ንፈጣሪ ከምዚ ለሓቲተዮ ጎይታይ ስለምንታይ ኻ ኣብ ህይወተይ ናብቲ ዝተሓተ ደረጃ ክወርድ ፈቒድካ ኣምላኽ ክምስሉ ብዛዕባ እቶም ኣብ ዙርያኻ ዘለዉ ሰባት ዘሎ ሓቂ ክነግረካ ስለ ዝደለኹ ይበለኒ ኣነ ድማ ቁሩብ ትዕግስቲ ብዝጎደሎ መንገዲ ግናኸ ንሳቶም እኮ ሰበዮም እንታይ ክሪኦሎም ኢኻ ደሊኻ ኢለ ሓተትኩ ንሱ ድማ ንሳቶም ከተርብሖም ስለ ትኽእል እዮም ኣብ ጥቓኻ ነይሮም ኢሉ መለሰለይ ድንግርግር ኢሉኒ ኣነ እኮ ዝህቦም ወላ ሓደ ነገር የብለይ በልኩ ኣምላኽ ብለውሃት ዝበልኦ ኣዘራርባ ከምዚ ኢሉ መለሰለይ እዚ ወደይ እቲ ጉዳይ ብዛዕባ ገንዘብ ኣይነበረን ብዛዕባ እቲ ዘለካ ፀዓት ኤነርጂ ነይሩ ብዛዕባ እቲ ውሽጥኻ ዝፀሮ ብርሃን ሽግን እዩ ነይሩ ኣነ ንዝዓበየ ክብሪ ኣዳልወካ ኣለኹ ግናኸ ቅድሚኡ ነቲ ኣብ ውሽጥኻ ዘንበርክዎ ነገር ዋግኡ ክትርድኦ የድልየካ ነይሩ ነዚ ንዘይግብኦም ሰባት ብቐሊሉ ትህቦም ነርካ ኣነ ድማ ብዝተሰብረ ልቢ ስለምንታይ ኣብ ብሕትውና ዝስምዓኒ ስለምንታይ ከዩ ከምዚ ገይሩ ዝሕመኒ ኢላ ሓተትኩ ኣምላኽ ከም ብሓድሽ ክምስሉ በይንኻ ይኮንካን ንስኻ ናብ ካልእ ኣንፈቲኻ ትምራሕ ዘለኻ በለኒ ኣብቲ ኣነ ዝመርሓካ ዘለኹ መንገዲ እቶም ናትካ ዝኾኑ ሰባት ክትረክብ ኢኻ ዋጋኻ ዝርድኡ ሰባት ነቲ ብሓቂ መን ምዃንካ ተቐቢሎም ዘፍቅሩኻ ሰባት ቀፂሉ ድማ ከምዚ በለኒ ኣነ መሪፀካ ኣለኹ ሰላም ከተምፅእ መሪፀካ ለውሃት ክትዝርግሕ ክትህብ ክትከላኸል ከምኡ ድማ ኣንጻር ጌጋ ደው ክትብል መሪፀካ ኣለኹ ኣብ መወዳእታ ድማ ብሕሾኽታ ሓደ መዓልቲ ኩሉ ነገር ትርጉም ክበካ ይበለኒ